مبزعتو جزء حدا presentation مسدالنا نتنጥቀመሉ ቲም ሓደ ዓይነት እዩ ዝኸውን ብዙሕ ግዜ ማለት እዩ ሕጂ ኣነ ንኣብነት ኣብዚኣ ሓንቲ ዝሰራሕኳ ሓንቲ ናይ ፓወርፖይንት ፕሬዘንቴሽን ፋይል ኣላ ብዛዕባ ሕማም ልቢ ትዛረብ ማለት እዩ ንኣብነት ሓደ ዶክተር ኣዳሊዋ ኣሎ ኢልኩም ሕሰቡ ሕጂ ንኩሉ እንድሕር ዳ ኣብዚ ዲዛይን ኣቲና ንኣብነት እዚኣ እንድሕር ዳ እዛ ቲም እዚኣ እንድሕር ዳ ተጠቂመ بملو تريو زلهم سلايدز عسرت حد سلايد على أبزا برزنتيشن زيا كله حد عينت تيم يهلولو مالتي هجيكن بزعبا حمام لبيك تزارب تانيخا أبتي نمكل خالوها زقبر حبريتا أبز بالزلوه جن جميركا كال عينت حبري كتك من هداد ليها እንታይ ክንገብር ንኽእል ቅልል ክብለልና መታን ኣብዚ ቪው ንእቶሞ ብስላይድ ሶርተር ንርአያ እዛ ስላይድ ሾው ናትና መታን ኩለን ክረአየና ከድቅቐኒ ኣነ ሕራይ ልክዕ ከምዚ ንሪአን ዘለና ሕጂ ካብ 1 ክሳብ 11 ስላይድስ ኣለና ሕጂ ካብ ቁፅሪ 1 ክሳብ 3 ዘለዋ ስላይድስ ብዛዕባ ሕማም ልቢ ይዛረባ ኣሎ ማለት እዩ ካብ ቁፅሪ 4 ክሳብ 11 ዘለዋ ስላይድስ ግን ብዛዕባ ከመይ ጌርና ንሕማም ልቢ ንከላኸለሉ እዩ ዝዛረብ ዘሎ ሕጂ እዘን ቀዳሞት ሰለስተ ካልእ ዓይነት ቲም ክህልወን ካብ 4 ጀሚርና ክሳብ 11 ኸ ካልእ ዓይነት ቲም ክህልወን እንድሕር ደሊና እንታይ ኢና ንገብር እያ እዛ ናይ ሕጂ ትምህርትና ክትከውን ማለት እዩ ስለዚ እንታይ ኢና ንገብር ካብታ በበይኑ ቲም ክህልወና ደሊናያ ዘለና ንኣብነት ካብዛ ቁፅሪ 4 ጀሚረ እዛ ቁፅሪ 4 ሰሌክት ገብራ ሓንሳ ክሊክ ገብራ ማለት እዩ ክሊክ ምስ ገበርክዋ ኣብዛ ሆም ትብል ኦፕሽን ይኣቱ ብድሕሪኡ ስላይድስ ዝብል ሓደ ግሩፕ ኣለኒ ኣብዛ ግሩፕ ሴክሽን ትብል ኣላትና እዚኣ ኢት ኦርጋናይዝ ዮር ስላይድስ ኢንቱ ሴክሽን ዝብለና ኣሎ ኣብዚኣ ክሊክ ምስ ገበርና ድሮፕ ዳውን ሜኑ ክመፀናይ ኣድ ሴክሽን ትብል ኦፕሽን ኣላ ነዛ ኣድ ሴክሽን ትብል ክሊክ ንገብራ ማለት እዩ ክሊክ ምስ ገበርናያ ከምዚ ንሪኦ ዘለና ዲፎልት ሴክሽን ዝብል እተን ቀዳሞት ሰለስተ ኣለዋ ኣብ አንታይትልድ ሴክሽን ትብል ከዓ እተን ዝተረፋ ኣለዋ ሕጂ ነዛ አንታይትልድ ሴክሽን ሽም ክንባ ንኽእል ኢና ተረዳዲና ኣለና ሕጂ ኣብዚ ዝኾነ ንዓና መረዳእታ ዝኾነና ሽም ክንባ ንኽእል ኢና ንኣብነት ዋላ ብትግርኛ ጌራ ፅሕፈ ራይ ቅሬታ ኪቦርድ ኣብይ ንፀኒሑ ሪኔም እንድሕዳ ኢልያ ኣብዚ ምክልኻል ሕማም ልቢ ዝብል ካልእ ሴክሽን ፈጢርና ኣለና ማለት እዩ እዚ ሴክሽን እዚ ከዓኒ ኣብ ሓደ ፕሬዘንቴሽን ኢና ንዛረብ ዘለና ሕማም ልቢ ትብል ሓንቲ ፕሬዘንቴሽን ኢና ንዛረብ ዘለና ኣብ ውሽጣ 11 ስላይድስ ኣለዉ ኢልና ነርና ካብቶም ስላይድስ ተን ቀዳሞት ሰለስተ ኣብ ዲፎልት ሴክሽን ኣለዉ እቶም ዝተረፉ ኸ ኣብ ምክልኻል ሕማም ልቢ ሴክሽን ኣቐሚጥናዮም ኣለና ማለት እዩ ሕጂ እንታይ እዩ እቲ ዕላማና እዘን ቀዳሞት ዘለዋ ሴክሽን ካልእ ዓይነት ቲም ክህልወን እዘን ዝተረፋ ሴክሽን ከዓ ካልእ ዓይነት ቲም ንኽሕዛ እዩ ማለት እዩ ስለዚ እንታይ ኢና ንገብር ኣብዚ ዲፎልት ሴክሽን ምስ ኣተና ሰሌክት ጌርና ማለት እዩ ዲዛይን ንኣቱ ንኣብነት እዚ ቲም እዚ እንድሕር ገይረሉ ኦኬ ሶሪ ያሬታ ነታ እቲ ቲም ኣፕላይ ክንገብሮ ከለና ኣብታ ሴክሽን ኢና ክሊክ ንገብር ንኣብነት እዛ ዲፎልት ሴክሽን ክሊክ ንገብራ ምክንያቱ እንታይ እየ ገይረ ፀኒሓነ ኣብ ዲዛይን ኣቴ ኣብዚ ጥራይ ሰሌክት ምስ ገበርኩ ንብሙሉ እዩ እቲ ቲም ዝቕይሮ ዘሎ ማለት እዩ ከምኡ ግን ዘይኮነ እታ ዲፎልት ሴክሽን ትብል ኣላ ምሽ እዚኣ ኣብኣ እንድሕር ክሊክ ጌርና እዘን ሰለስተ ሒዛ ዘላ ሓደ ዓይነት ቲም ንመርፀላ ማለት እዩ ስለዚ ከምዚ ንሪኦ ዘለና ሓደ ዓይነት ቲም ጌራትላ ኣላ ነታ ዝቆረፅናያ ካልእ ሴክሽን ዝሰራሕናያ ሴክሽን ዝነበረትና ኣብዚ ድማ ንዓ ኸ ክሊክ ጌርና ኸ ካልእ ዓይነት ቲም እንድሕዳ መሪፅና ንኣብነት ዝቐጠልያ ቲም እንድሕዳ መሪፀ እሱ ኸ ንበይኑ ካልእ ዓይነት ቲም ይህልዎ ማለት እዩ ሕጂ ከምዚ ንሪኦ ዘለና በበይኑ ዓይነት ቲም ይገብረልና ኣሎ ማለት እዩ ስለዚ እዘን ቀዳሞት ሰለስተ እተን ዲፎልት ሴክሽንን እታ ካብዚ 4 ዝተረፋ ከዓ ምክልኻል ሕማም ልቢ ኢልና ሰሪሕና ዝነበርና ሴክሽን እያ ከምዚ ኢሉ ከዓ ካልእ ዓይነት ቲም ሒዙ ከዓ ይመፅእ ኣለዎ ማለት እዩ ስለዚ ዋላ ኣብዚ ብኖርማል ቪው ምስ ኣተና ኣብዛ ዲፎልት ሴክሽን ክሊክ እንድሕር ጌርና እተን ኣብ ዲፎልት ሴክሽን ዘለዋ ሰለስተ ስላይድስ ጥራይ ሰሌክት ይኾና ኣለዋ ማለት እዩ ኣብዚ ክሊክ ጌርና ድማ እንድሕር ዝኾነ ቲም መሪፅና ካብዚ እቲ ዝመረፅናዮ ቲም ነተን ሰለስተ ነታ ዲፎልት ሴክሽን ጠርኒፋተን ዘላ ንዕን ጥራይ
apply يقبر مالتيو after استرفه untitled section click ጌርና ድማ እንተ ደኣ ካል ዓይነት ቲም መሪጽና ተቲም ካኒ ንዑ ጥራይ apply ይገብረልና ኣሎ ማለት እዩ ስለዚ ብከምዚ ኣገባብ ጌርና እቲ ንምህሮ ወይ ከዓ ተዳሊናዮ ዘለና ፕሬዘንቴሽን ነቲ ተዓዛባይ ወይ ከዓ ነቲ ኦዲየንስ ናትና ሰሓበ ብዝኾነ መንገዲ ጌርና ከነቕርቦ ንኽእል ኢና ማለት እዩ ምክንያቱ ኣብ ሓደ ፕሬዘንቴሽን ብዙሕ ዓይነት ኣርእስቲ እንድሕዳ ትዛረብ ኣለካ ኮንካ በቲ ናቱ ሴክሽን መቃቂልካ ዝተፈላለየ መልክዕ እንድሕዳ ትሒዝካዮ ዝያዳ ሰሓብነት ይህልዎ ማለት እዩ ተስፋ ገብር ተረዲኣትኩም ክትከውን ሕራይ እምበኣር ሕጂ ኸ ሓንቲ ክንመሃራ ተገድሰና ንእሽትለይ ትምህርቲ ላ ንዓ ክንርኢና ማለት እዩ ሕጂ ከምዚ ኣቅድም ኣቢልና ክንሪኦ ዝፀናሕና ሴክሽንስ ፈጢርና ክልተ ሴክሽንስ መቂልናያ ማለት እዩ ነዛ ሓንቲ ፕሬዘንቴሽን ዝተፈላለየ ቲምስ ድማ ተጠቂምና ካልእ እንታይ ኣሎ ኣብዚ ክንገብሮ ንኽእል ኣክንዲ ብሴክሽን ዘይኮነ ኣብኡ ከሎ ንኣብነት ነዛ ሕማም ልቢ ትብል ዘላ ዛ ቀዳመይቲ ስላይድ ክሊክ ገይረ ኣለኹ ልክዕ ከምቲ ናታ ቲም ዝጥቀማ ዘለዋ ሰለስተ ስላይድ ኣለዋ ማለት እዩ ሕጂ ኣብዚ ራይት ክሊክ ግብራ ኣቢለ ኣብ ዝኾነ ካልእ ስላይድ ኣፕላይ ቱ ማቺንግ ስላይድስ ትብል ሓንቲ ኦፕሽን ኣላ ዘይረኣናያ ዝፀናሕና ማለት እዩ ኣፕላይ ቱ ማቺንግ ስላይድስ እንድሕዳ ኢልናያ ረይዋ ሶሪ ነዛ ሓንቲ ደይ ገይርያ የቕሬታ ግን ኩላ ሓደ እዩ ኣብዚኣ ራይት ክሊክ ጌርና ኣፕላይ ቱ ማቺንግ ስላይድስ ምስ በልና እንታያ ቀይራ ነተን ልክዕ ነታ ቀዳመይቲ ስላይድ መስላ ዝነበራ ሰለስተ ስላይድ ነይረን ንዕአን ጥራይ ንበይነን በዚ ስላይድ እዚ ቲም ቀይራትለን ኣላ ወይ ከዓ ሕብሪ ቀይራትለን ኣላ ማለት እዩ ዋላ ኣብዚ ቫርያንት እንድሕዳ ኸይድና ራይት ክሊክ ግብራ ኣቢለ ኣፕላይ ቱ ማቺንግ ስላይድስ እንድሕዳ ኢልያ እዘን ሰለስተ እዚኣተን ሓደ ዓይነት ስታይል ናይ ቲም ይጥቀማ ማለት እዩ ከምዚ እናገበርና ክንጥቀም ንኽእል ኢና ማለት እዩ ትሪእዋን ኣለኹም እዚአን ሰለስተ ኣለዋ ማለት እዩ ካብ ቁፅሪ 4 ስላይድ ጀሚርና ክሳብ 11 ዘለዋ ስላይድ ድማ ሓደ ዓይነት ትርኢት ኣለዎን ማለት እዩ ሕጂ ኣብዛ ቀዳሚት ክሊክ ገይረ ንኣብነት በዛ ቲም እዚኣ እንድሕዳ ንኩለን ክቕይረን ደልየ ኣብዚኣ ራይት ክሊክ ክገብር እሞ ኣፕላይ ቱ ማቺንግ ስላይድስ ብላ ስለዚ ኩለን ብሓደ ዓይነት ስላይድስ ወይ ከዓ ቲም ይቕየራ ኣለዋ ማለት እዩ ስለዚ ከምዚ ጌርና እውን ክንጥቀም ንኽእል ኢና ኣብታ ዝሓለፈ ቪድዮ ብሴክሽን ኣርእየኩም ነይረ ሕጂ ከዓ በቲ ትርኢት ናይቲ ስላይድ ጌርና ከዓ ተመሳሳሊ ትርኢት ዘለዎም ሓደ ዓይነት ስላይድ ክንገብረሎም ንኽእል ኢና ማለት እዩ